ካብ ደቀምሓረ ንተራ እምኒ ዝኸይድ 6 ሜትሮ ጥራይ ግፍሒ ዝጸንሖ ጽርግያ ናብ ጎልጎል ተለዊጡ ኣሎ። እዚ ንኽልተ ዓበይቲ መስመራት ናይ ዞባ ደቡብን ጋሽ ባርካን ዘራኽብ ስትራተጂያዊ ጽርግያ እዩ። እዚ 29 ኪሎ ሜተር ቁመት ዘለዎ ጽርግያ ክሳብ 20 ሜትሮ እናገፍሐ እዩ ዝህነጽ ዘሎ። እዚ ስራሕ እዚ ካብ ተራ እምኒ ንደቀምሓረ ኮይኑ፣ መሰረታዊ ለውጢ ንምግባር ካብቲ ዝነበረ ዝሓሸ ለውጢ ንምግባር እዩ ጸኒሑ። ሓድሽ ቢንቶ ኣብ ምስራሕ፣ መስመር ኣብ ምቕያር፣ ካብቲ ዝነበረ ጽበት ናብ ዝዓበየ ስፍሓት ዘለዎ መስመር ንምግባር እዩ ማለት እዩ። ዛጊት ኣብዚ መስመር እዚ 25 በበይኑ ዓቐን ዘለዎም ቢንቶታት ተሰሪሖም ኣለዉ። ኣብ ዕብየት ናይቲ ቢንቶታት ወይ ስፍሓት እንድሕር ኢልና ከዓኒ ከከምቶም ወሓይዛት ናይቲ ሩባታት ፈሰስቲ ማይ እዮም። ኣብቲ ዓቢ ሩባ ኣለዎ ንብሎ ክሳብ ናይ 3 ሜትሮ ወይ 2 ሜትሮን ገለን ኣቢሉ ኣለዎ። እቲ ጽብብ ዝበለ ከዓኒ ናይ ሜትሮን ፈረቓን ኣቢሉ ኣለዎ ማለት እዩ። ናይ ፓይፕ ቅርጺ ዘለዎ ሰርክል ወይ ቱቦ። ስለዚ እዚ ቢንቶታት እዚ ብኸምዚ እዩ ዝስራሕ ዘሎ ኢልና ክንዛረበሉ ንኽእል። ምናልባት ገለ ተሪፎምና ኣለዎ ንብል ክልተ ሩባታት ኣለዉ ብድሕሬና። ንሶም ከዓ ልክዕ ከምዚ ሕጂ ብዝሰርሖ ዘለና ቢንቶን ማይን ወይ ዲጋን ዝሓዘ ጌርና ክንሰርሖ ኢና ንብል ዘለና ማለት እዩ። እቲ ደዓብያ መወዳእታ ግን ዳርጋ 90 ካብ ሚእቲ ተጻፊፉ ኣሎ ኢልና ኢና ንዛረበሉ ጽርግያ እዚ። ብክልተ ወገን ናይዚ ጽርግያ ዝርብረብ ዘሎ ኣእማን ድማ ነቲ ጽርግያ ውሑስ ይገብሮ ኣሎ። እወ፣ እቲ ጽርግያና ምናልባት ካብቲ ቅድም ዝጸንሐ ትሕተት ናብቲ ዝበረኸ ቦታ ደይብና ኣለና። እዚ ከዓኒ እቲ ዘሎ ስፍሓት ወይ ዓቐን ከይጎድል ከይሽረፍ ተባሂሉ ብረብራብ እምኒ ይካየድ ኣሎ። እዚ እውን ሓደ ክፋል ናይቲ ፕሮጀክት እዩ። እቲ ደዓበየ ማለት እዩ። ብጽቡቅ ከዓ ከይድ ኣሎ። ንዝያዳ ድልዳለ፣ ንዝያዳ ውሕስነት ናይቲ መስመርካ ሓጋዝ እዩ ማለት እዩ፣ እዚ ረብራብ ናይዚ እምኒ እዚ። እዚ መስመር እዚ ብዙሕ ጸገማት ስለ ዝነበሮ፣ ብዙሕ ምምሕያሽ እዩ ዝግበረሉ ዘሎ። ኣብኡ ዝነበረ ጥውይዋያት ብምጥፋእ፣ ትኽ ዝበለ መስመር ምስራሕን ነቲ ለጠቕ ኢሉ ዝጸንሐ ምብራኽን ከቢድ ስራሕ እዩ ሓሊፍዎ። ብዙሕ ጥውይዋያት ዝነበሮን ምስ ኩሉ ሸነኻቱ ጸገማት ነይርዎ። ነቲ ጸገማት እዚ ንምቅላል ከዓኒ ካብቲ ዝነበሮ መስመር ኣውጺእካ፣ ካብ ዝዓመቖ ናብ ዝበረኸ ቦታ ምድያብ፣ ብቐንዱ ከኣ ነቲ ጥውይዋይ ዝብል ዝነበሮ ናብ ቀጥ ዝበለ መስመር ንምምጻእ እዩ ማለት እዩ እቲ ጽርግያ ተሰሪሑ ዘሎ። በቲ ተዋሂብዎ ዝነበረ ናይ ግዜ ሰሌዳ ድማ ኣብ ግዜኡ ተወዲኡ ምህላዉ፣ እቶም ኣብ ስራሕ ዘለዉ ኣባላት ፕሮጀክት ኣርባዕተ ዓዲ ሃሎን ናይ ህንጻ ኩባንያታትን ይገልጹ። ኣሳልጦ ብጣዕሚ ጽቡቕ እዩ ዘሎ። ንሕና ልክዕ በቲ ዝሓዝናዮ ግዜ ኣብዚ እዋን እዚ ክውዳእ ኣለዎ ኢልና ኢና ሒዝና ነርና። ድሮ ኸኣ ተወዲኡ ኢና ክንብል ንኽእል። እቲ 10 ፐርሰንት ሲ ዝወሓደ ኣብ ምጽፋፍ ኢና ኣቲና ዘለና ክንብል ንኽእል ኢና ማለት እዩ። በቲ ዝተታሕዘ ግዜ ጽቡቕ ቅጽል ኣሎ እቲ ስራሕ። ንኺድ ውሰደና፣ ንኺድ፣ ንኺድ፣ ንኺድ ናብ መጻኢ። ኣብዚ መስመር እዚ ዝስራሕ ዘሎን ክጥቀስ ዝግብኦን ጉዳይ ድማ፣ እቲ ምስ ቢንቶታት ኣጣሚርካ ዝህነጽ ዘሎ ናይ ማይ ምዕቃብ ስራሕ እዩ። ቢንቶን ሓጽብን ኣብ ሓደ እዋን። ንምትግባሩ ከቢድ ጻዕርን ወጻኢታትን ዝሓትት እንኳ እንተኾነ፣ ተሰሪሑ ኣሎ። ዋና ሕጂ እንታይ እዩ እዚ እቲ ስራሕ ዘሎ ተቐዳምነት ማይ ምዕቃብ ዝብል እንድዩ። ማይ ምዕቃብ፣ ካብኡ ንላዕሊ ኸኣ እቲ መስመር ከመይ ገይሩ ክፉት ከም ዝኸውን ካብ ናብ ከመላለስ ክኽእል ኣሎ። ኣብቲ ናይ ምጽዋር ክመጾ ዝኽእል ጽዕነት ናይ ማይ፣ ፕላስ ብኡ ዝመሓላለፋ ናይ መጓዓዝያ እንድሕር ርኢና፣ ናይ ምጽዋር ተኽእሎ ጸገም ዘለዎ ኣይኮነን። ኣብቲ ዝተጠሕጠ ባይታ መሰረት ዝደልደለን ረጊጹ ስለ ዘሎ፣ ማይ ተሸኪሙ ነቲ ክመጾ ዝኽእል ናይ ምንቅስቓስ እውን ተጻዊሩ ክነብር ጸገም ዘለዎ ኣይኮነን። ኣረጋጊጽና ኢና ንሰርሕ ዘለና ማለት እዩ። ኣብዚ ናይ ከባቢ ፈቓይሕ ወይ ከባቢ ገርገራ ነጀው ቅርብ ኢልካ ኣሎ ሓደ ከምዚ ዓይነት ንእስ ዝበለ ሩባ እዩ። እሱ ኸኣ ብልክዕ ከምዚ ዓይነት ክስራሕ ክኽእል ኣለዎ። ምኽንያቱ እቲ ዋና ዕላማ ፖሊሲ ማይ ምዕቃብ ዝብል ስለ ዘለና ማለት እዩ። ስለዚ ከምቲ ብሓደ ወንጭፍ ክልተ ዑፍ ዝበሃል፣ ኣብ ሓደ ስራሕ በቲ መጓዓዝያ ትጥቀመሉ፣ በቲ ኸኣ ማይካ ትሕዝ ኣለኻ ማለት እዩ። ክንደይ ዝኣክል ማይ ክትዕቅብ ትኽእል ትኸውን? እቲ መሰረት ናይዚ ኣትዩ ዘሎ ዲጋኸ ክንደይ ይኸውን? መሰረት ናይ መጀመርያ ክሳብቲ ትሪ መሬት ትረክብ እንዲኻ ትኹዕት። እቲ ንዓኻ ዘገድሰካ ትሪ መሬት እዩ። እቲ ማይ መጺኡ ክዘሮ ከም ዘይበሉ፣ እቲ ማይ ብኸመይ ብግቡእ ተዓቂቡ ከገልግል ክኽእል ኣለዎ ኢልካ ስለ ትሓስብ፣ እቲ መሰረት ናብ 3 ሜትሮ ወሪድና ኣብቲ ዝደልደለ ቦታ በጺሕና ኣለና ማለት እዩ። ኣብቲ ዝደልደለ ቦታ ምናልባት ማይ እውን ገለ ሒዙ ኣሎ ርኢኹሞ ትኾኑ። እዚ ሕጂ ኣብቲ ዝሓሸ ባይታ ረጊጹ ኣሎ። ማይ ከኣኒ ክሕዝ ክኽእል እዩ። ዋላ ሓንቲ ዘሰክፍ የብልና ብዛዕባኡ። ካብ ዓዲ ዃላ ናብ እንዳ ገርጊስ ዝወርድ ጽርግያ ዓዲ ኾተዮ እውን ምሉእ ብምሉእ ብኻልእ ሓድሽ መስመር ይትካእ ኣሎ። እቲ ብዓዲ ኾተዮ ዝወርድ ኣብ ግዜ ጥልያን ዝተሰርሐ መስመር፣ ነዚ ዝሓለፈ ዓመታት ምስ ኩሉ ናይ ትራፊክ ጸገማቱ ከገልግል እኳ እንተጸንሐ፣ ነዚ መድረኽ እዚ ግን ዘስርሕ ስለ ዘይኮነ፣ ጽርግያ ዓዲ ኾተዮ ካብ 12 ክሳብ 15 ትሪ ዓቐብ ማለት ስሎፕ ዝጸንሖን ብጸቢብ መጠዋውዮታት ዝመልአን እሞ ኸኣ ብበረኻ ጥራይ ሓሊፉ ንእንዳ ገርጊስ ዝበጽሕ መስመር ብምንባሩ እውን ካልእ ንምቕያሩ ዝተራእየ ረቋሒታት እዩ። እዚ ከም ኩልና ንፈልጦ ኣሸጋሪ እቲ ጽርግያ፣ ምክንያቱ ብዙሕ ኩርባታትን ጸድፍን ገልመልን ዘለዎ እዩ፣ ከቢድ እዩ። ምክንያቱ ብፍላይ ሕጂ ጽዒንካ ክትወርድ ድዩ ዋላ ዘን ሎቤር ገልመልታት ብኡ ክወርዳ ክድይባ ፍጹም ጸገም ዝፈጥር እዩ። እንደገና እውን እዚ እውን እቲ መንግስቲ ጠሚትዎ ዘሎ እውን እዚ ንኸዶ ዘለና ንረግጾ ዘለና ቦታታት ብዙሕ ህዝቢ ዘለዎ እዩ። ስለዚ ሕጂ ክልተ መኽሰብ እዩ ዘለና። ሓደ ካብቲ ጽርግያ እቲ ካብቲ ሕማቕ መገዲ ንሃድም ኣለና። ካልኣይ ከኣ እዚ ብዚ ዘሎ ብዙሕ ህዝብና ከኣ ንዕኡ እውን ተኣሽሙ ንገብረሉ ኣለና ማለት ፍታሕ ክግበረሉ ኣሎ ማለት እዩ። ንውሓታ እዚኣ ጽርግያ እዚኣ ካብ ዓዲ ዃላ ክሳብ እንዳ ገርግስ እያ ትራኸብ ዘላ ማለት እዩ። ሓደ እዚ ነቲ ናይ ካልእ እንታይ ጥቕሚ ኣለዋ? ኣብ ብከተማ ጌራ ትሓልፍ ኣላ። ኩሉ ግዜ ጽርግያ ናብ ከተማ ክኣቱ ክእል ኣለዎ። ምኽንያቱ እቲ ማሕበራዊ ኣገልግሎት ክረክብ ማእተን ማለት እዩ። በዚ ጌራ እንዳ ገርግስ እያ ትኸይድ ዘላ። እንዳ ገርግስ ክትከይድ ኮላ ግን እዛ ናይ ኤግዚስቲንግ ዝነበረት ወይ ከዓ እዛ ናይ ኣቐዲማ ዝነበረት ብምንታይ እያ ዳርጋ ብበረኻ እያ ትኸይድ ነይራ። ሕጂ ግን እዚኣ ናይ ሕጂ ግን ብዛ እዚ ዓልያ ጉንደት ወይ ከዓ ገዛ ከረን ጌራ ናብ እንዳ ገርግስ ሕጂ እዚ ሙሉእ ኣገልግሎት ነቲ ተገልጋሊ ወይ ከዓ ነቲ ህዝቢ ትህብ ኣላ ማለት እዩ። እዚ ብማእከል ዓዲ ዃላ ንደቡብ ወገን ዝወጽእ ዘሎ ሓድሽ ጽርግያ ብዙሕ ኣወንታዊ ረቋሒታት ኣለዎ። ኣስታት 2.5 ኪሎ ሜተር ኣብ ጎልጎል እዩ ዝኸይድ። እዚ ድማ ንብዙሕ ስራሓት ዕድል ዝኸፍት ክኸውን እዩ። ትሕቲ እንዳ ገብርኤል ዘሎ ጎቦታት ምስ ወረደ ድማ ገፊሕ መጠዋውዮታት ተገይሩሉ ብምህላዉ ንመጓዓዝያ ምቹእ ክኸውን እዩ። እቲ ናብ 6 ሚእታዊት ወሪዱ ዘሎ ትሪ ዓቐብ ወይ ስሎፕ ንዓበይቲ ናይ ጽዕነት መካይን ዘየሸግር ኮይኑ ኣሎ። ከቢድ ስራሕ እዩ ሓቲቱ። ኣዝዮም ገዘፍቲ ከውሕታት እዮም ካብዚ ጽርግያ ዝወጹ ዘለዉ። ማእከል ስሕበት ኩሉ መሪሕ ክብርታትና፣ መሪሕ ክብርታትና። ክብሪ ኢኻ፣ ክብሪ ኢኻ፣ ክብሪ ኢኻ፣ ክብሪ። ብኽብሪ ትቕለስ ብደመ ብዘይካዚ፣ ንገዛ ቆላቁል፣ ንዓዲ ሓሎ፣ ንገዛ ኸረን ሰንጢቑ ዝሓልፍ ጽርግያ ብምዃኑ፣ ኣብ ዕቤትን ምዕባለን እዚ ከባቢ ዓቢ ተራ ክህልዎ ምዃኑ ተኣሚኑሉ እዩ ዝስራሕ ዘሎ። ሕራይ፣ ልክዕ በቲ ዝሓለፈ ናይ ቅድሚ ሕጂ ዝነበረ፣ ንዓና ብፍላይ ምስ መጓዓዝያና ሓራሳት ድዩ፣ ሕሙማት ድዩ፣ ካልእ ድዩ፣ ብዙሕ ኣይነበረናን። እዚ ሕጂ ዝኒሃሉ ግን ብሓቂ ንዓና ጠቓሚ መጎሲና ክኸውን እዩ። ብዙሕ ሕጂ ሓደ ኢልና ንፍጥር ከም ዘለና ኢና ንኣምን። ሙሉእ ሓጎስና ካብ 40 ዓመት ኣትሒዝና ጸሎት እናገበርና ክሳብ ሕጂ ነዚ ዘብቅዓና ሓጎስና ወሰን የብሉን። ንሕና ሙሉእ ሰብ ተስፋ ኢና። ከምዚ ገይሩ መንግስትና ኣብዚ ንምብጽሑ ከይተሓለለ ክሳብ ሎሚ ዝኾነ ክሳብ ሕጂ ኣኹሪዕናን የሐብንናን እዩ። ሕጂ ኸኣ ነቲ ንማጻባእ ነበርና ንምብጻሕና ሓጎስና ወሰን የብሉን። ንኺድ ውሰደና፣ ንኺድ፣ ንኺድ፣ ንኺድ ናብ መጻኢ። እዚ ኣርባዕተ መካይን ኣብ ሓደ ግዜ ከጉዕዝ ዝኽእል ሓድሽ መስመር፣ ልዕሊ 20 ዝኾኑ ዓበይትን ንኣሽቱን ቢንቶታት ክስርሓሉ እኳ እንተኾነ፣ እቲ ስራሕ ዛጊት ብዙሕ ሰጒሙ ኣሎ። ጌና ኣብ ህንጸት እኳ እንተሎ፣ በዚ መስመር ኣቢልና ኢና ንእንዳ ገርጊስ በጺሕና። ዘይጎደመ ካልእ ዝለል ንኺድ ናብ ዕላማ ወጊሑ እንድዩ ኮይኑ እንድዩ ዋዜማ። ኣብታ ምዝዛሙ ኣብቲ መፈጸምታ ኣብጺሕካና። መጀመርያ ክትሪኦ እንከለኻ ጸድፊ በዚ እንተሪኢኹሞ ብልዕሊኡን እቲ ናቱ ስቴፕ ከመይ ክትሪኦ ብልዕሊኡን ብትሕቲኡን እንድሕር ሪኢኻዮ ኣብኡ እዩ ዝረዳእካ። ሕጂ ተቖሪጹ እንከሎ ዳርጋ ሳርቨይ መጀመርያ ክንገብሮ ከለና ኮፍ ኮፍ እንዳወረድና ኢና ኣቢልናዮ። ሕጂ ትሪእዎ ኣለኹም ግን ስቲል ሕጂ ካብዛ ጽርግያ እዚኣ ነዚኣ መርጽ ስቲል ገና ገና ኣብ ኣንደር ኮንስትራክሽን ኮላ ማለት እዩ። ምክንያቱ ብኩሉ ሳት በቃ እዚ እንታይ እዩ ምስቲ ዘሎ ቴክኖሎጂ እንደገና ዓበይቲ ዶዘራት ዲቲኤን ገለን መፅኤን ከዓ ነቲ ዘሎ ሽግራት ከዓ ይፈትሖ ኣለዋ ማለት እዩ። ስለዚ ካብቲ ናይ ቅድም ዝነበረ ኣዝዩ ብዙሕ ነገር ክሰርሕ ኣኽኢሉ ኣሎ ማለት እዩ። እዛ ዓንዳ ገርጊስ ዘሎ 18 ኪሎ ሜትር እንድዩ። ኣብቲ ስፍሓት ዘሎ ሕጂ ኣብ ገለገለ ክፈላለ እዩ። ምኽንያቱ ኣብቲ ጎልጎል ዘሎ ስጋብ ንሕና ሕጂ ጸሪግናዮ ዘለና ስጋዕ 30 ሜትሮ ኣቢልና ኣግፊሕናዮ ኣለና። እቲ መወዳእታ ግን ኣብ 20 ኣቢልና ኢና ክንወድቕ። ኣብጺሕካና ክበር ኣብጺሕካና ናብቲ ድርኩኺት ኣብቲ ኣብ ኩሉ እዚ ዝገፍሕን ሓድሽ ስራሕን ዘሎ መስመራት ተዋዲደን ዘለዋ ማሽነሪታት ብዙሓት እየን። ዶዘራት ኣርባዕተ ኣለዋና። ኤክስካቫተር ሰለስተ ኣለዋና። ትራስካቫተር ክልተ ኣለዋና። ሩሎ ኣርባዕተ ኣለዋና። ዳም ትራክ ሽዱሽተ ኣለዋና። ሕጂ በዚ ምስ ዓቕምና ምናልባት ተወሳኺ ሓገዝ ምደለና። ነዚ ዘሎ ግን በዘን ዘለዋና ማሽነሪ ንገጥሞ ኣለና ማለት እዩ። እዚ ድማ ናቱ ትርጉም ኣለዎ። መደባት ልምዓት ቀዳምነት ተዋሂቦ ይስርሓሉ ምህላውን ነዚ ማሽነሪታት ዘንቀሳቕስ ዘሎ ክኢላዊ ዓቕሚ ናይዚ ሃገር ዓብዩን ተደሪዑን ምህላው ምስክር እዩ። ነብስኻ ክኢልካ ምስራሕ ናይዚ ሃገር ቀዳማይ መትከል እዩ። ትማሊ ዘስርሐ ሎሚ እውን ከስርሕ ዝኽእል ፍቱን ናይ ዓወት መገዲ እዩ። ገዳይም ኦፕሬተራት ኣለውና፣ ገዳይም መራሕቲ መካይን ኣለውና። ንዖም ትክኡ ድማ ተዓጻጻፊ መንእሰያት ኣለውና ክገጥምዎ ድኽእሉ ብዓቢ ኒሕ ብተወፋይነት ድገጥሙ መንእሰያት ኣለውና። ኣብዚ ዕማም ተገዲሞም ዘለዉ ኣባላት ሓይልታት ምክልኻል ወሓለታት መሃንድሳት እዮም ኮይኖም። ኢድ ዘይሕውስ የለን። ብርግጽ ምስጋና ዝግብኦም ደቂ ህዝቢ። ኣብቲ ወጋሕታ ኣብጺሕካና ክበር ኣብጺሕካና ንበር ኣብጺሕካና። ለማዕነውያት ምን ይትዓለል ግን ንሽቀዊ ቀዳልናኒ። ማዕነውያት ሰበት ዓለት ግንና ውግን ንሽቀ ሄኒ እምራድና ግለ ወጣልና ግል ንዓምር ሰበት ባጋስና እሊ በላ ለዓላ ውባ ከብደት እግል ንሽቀዩ ወብኤማን ወብሰባተት ወብዝያዳ ሄነ ናይ ማዕነውያት እንደወዴና ከምሰል ሸጌናው እግል ተሓገካ ቀድር ማለት። እቲ ነብስኻ ምኽኣል ካብ መጀመርያትካ ብንግሆኡ እቲ ውድብ ንሱ እዩ እቲ ጭርሖኡ፣ ነባዕለይ ንዓይ ንሱ የዕብይኒ። ስጋዕ ሕጂ ከኣ ብኡ ይኸይድ ኣሎ። ስለዚ እቲ ኣወንትኡ እንተ ደኣ ርኢኻዮ፣ ልክዕ ስጋብቲ ሕላጎቱ ዘይበተኸ፣ ኣብቲ ሕላጎቱ ጸኒዑ ዝኸይድ ዘሎ መንገዲ ምዃኑ ስጋብ ሕጂ ኣነ ተረዲኤ ኣለኹ፣ ሰርሓሉ ኣለኹ፣ ብዓቢኡ ከኣ ብዓይንኹም ትርእይዎ ኣለኹም። ነፍስካ ሐቆ ነፍስካ ኢቀደርካ፣ ምን አዳም ሐቆ ትጸበር ገአካ፣ እላ ሙትከ ማዕነቱ። እለን ምን በዲር ናይና ሰበት ገአ፣ ለፖሊሲ ለናይና ምን ልብል፣ ነፍስካ እንኮ እንደ ቀደርካ፣ ፈጅር እበነ አርዋሐትካ ተጸቤ። ህቱ ቱ ለዋጅብ። ኣብ ሓደ መዓልቲ እኮ እዚ ከም ዝተነዲቑ ዘሎ ትሪኦ ኣለኻ። እዚ ዘሎ ሰብሲ እዚ ናይ ሓደ መዓልቲ እዩ። ናይ ሓደ መዓልቲ ካብ ታሕቲ ወሪዱስ፣ ዳርጋ ሰብ ኣብ ዘሎስ ብምልኡ ብጽቡቕ ይሰርሕ ዘሎ። ምስዚኦም ደኣ ክትውዕል ክትሓድር ከማን ጽቡቕ። ኩሉ ነገራቶም ጽቡቕ ሰርሑ። ተወፍዮም ሰርሑ። ኩሉ ነገር። ልዕሊ ምንታይ እሞ ክብሎም እየ? መግለጺ ይብሎም እዚኦም። እስኻ ቁሩብ መንደቕ እኽእል ነይረ ኢልካኒ እንዲኻ፣ እቶም ካልኦት ካባኻ ዝመሃሩ ከለዉ ዶ ትምህር ዘለኻ ኸ? ሕጂ ኸ ሓደሽቲ ነደቕቲ ኣጥሪኻ ዶ? ኩልኻ ስለ ዘይንደቕ እምበር ኩሎም ነጥቁ እዮም፣ ኩሎም ይኽእሉ እዮም። ኣብ ርእሲ እቶም ውሑዳት ነዚ ስራሕ ዝኣልዩን ክኢላዊ ምኽሪ ዝልግሱን ነባራትን ክኢላታትን፣ እቶም ልዕሊ 80 ሚእታዊት ናይቲ ዓቕሚ ዘቑሙ መንእሰያት እዮም። ሳላቲ ኣብ ዓዲ ሃሎን ሳዋን ተመስሪቱ ዘሎ ናይ ሞያ ማእከል ዝፈረዩን ዝሰልጠኑን ውልዶ መንእሰያት። ተባዓት፣ ንጡፋት፣ ራኢ ዘለዎም መንእሰያት፣ ሸውሃት ፍልጠት ዘለዎም መንእሰያት። ብዓቕሚ ሰብ፣ ጸጋ ዓቕሚ ሰብ ዓዲ ሃሎ ዝተመልመለ መንእሰያት ወይ ተምሃሮ ልዑል ባጀት ዝወጾ፣ ናብዚ መካይን እዘን ማሽንን ነዘን ኤክስካቫተር ኾና ካልእ ኩለን ማሽናት ዝዓጠቐ ተምሃራይ ኣለና። ሕጂ ናይቶም ተምሃሮ ድሕር ኮይኑ ብጣዕሚ ጽቡቕ እዮም ዝኸዱ ዘለዉ። ተስፋ ዘለዎ እዩ። ነዚ ሃገርሲ ብጣዕሚ ኣብዚ ቅሩብ ግዜ ክቕበሉና ተስፋ ኣለና ንሕና። ንሶም እዮም ክሰርሕዎ፣ ካብ ጽባሕ ንግሆ ንዓቶም ኢና እዚ ባይታ እዚ ነዳልዎ ዘለና። ብኣቶምስ ሕቡናት ኢና ንሕና፣ ማለትሲ ጽባሕ ንግሆ ተቐበልቲ ሕድሪ ምዃኖም ኣነ ክገልጽ እፈቱ ብናተይ ወገን ማለት እዩ። ክብርታትና ኢልና ክንዛረብ እንድሕር ኮይናስ ናይ ስራሕ ባህልና እዩ እቲ መጀመርያ። ክብርታትና ኢልና ክንዛረብ እንድሕር ኮይናስ እቲ ተወፋይነት፣ ተወፋይነት ማለት ከኣ ምውጋእ ምስዋእ ጥራሕ ዘይኮነስ ክትሰርሕ ምኽኣል፣ ንኹሉ ነገር ከኣ ዕጉብ ኮንካ ክትትግብሮ ምኽኣል እዩ። ብዛዕባ ኣብቲ ምውርራስ ንብሎ ዘለና ግን እቲ ኣውራስን ወራስን ከነለልየሉ ንኽእል ሰዓት ኣይኮነን ሕጂ። ተወዲኡ ቀደም ሓሊፉ። እቲ ወሪሱ ዝበሃልሲ ማዕረ እቲ ኣውራሲ ብማዕረ ደረጃ ዝሰርሕ ነቲ ስራሕ መሪሑ ከኣ ዘተግብር ዘሎ እዩ። እዚ ዝመጽእ ዘሎ ወለዶ ከኣ ናይ ብሓቂ ንፉዕ ወለዶ እዩ። ንፉዓት እዮም እቶም ቋልዑት፣ ብጣዕሚ ነተን ማሽን ብግቡእ ይሕዝወን፣ ብግቡእ ይከታተልወን፣ ሰርቪሰን ይከታተሉ፣ ኩሉ እቲ ዘድሊ ሓበሬታ ሓቢሮም ከኣ ንዓና ይሕብሩና። ንሕና ከኣ ጋራጅ ኣለውና፣ ንፉዓት ጋራጅ ኣለውና። ንሳቶም ከኣ ብኡ መሰረት ከኣ ነተን መካይን ዘድሊ ኣቑሑት ማሽን እዚ ሰርቪስ ከኣ ይገብሩለን ማለት እዩ። ውሽጢ ዓመት ክልተ ዓመት እዚ ካባና ንላዕሊ ኮይኖም እንተበልካዮም እውን ምግናን ኣይኮነን። ብጣዕሚ ጽቡቕ ኣለዉ እቶም ተምሃሮ። ኩለን ከኣኒ ዳርጋ ንዕኦም ገዲፍና ኢና ንሕና ከም ዓበይቲ ወይ ከም መምሃራን መጠን ኢና ኣብዚ ኮፍ ኢልና ምስኦም ንውዕል ዘለና እምበር፣ ኣብሪናዮም እውን ኣይንፈልጥን ኢና፣ ባዕሎም እዮም ዝሰርሑለን ዘለዉ። ስለዚ ኣዝዮም ኣዝዮም ተምሃሮ ጥራይ ኢልካ ዘይኮንካስ መምሃራን በቒዖም እዮም እዞም ተምሃሮ እዚኦም። ዓበይቲ ዶዘራት እናኣለዩ ሞያዊ ክእለት ዘበርክቱ፣ መካይን እናመርሑ ሓመድን እምንን ዘቀባብሉ፣ ኣብ ጎቦታት ጠልጠል ኢሎም ኣጻድፍ ዝቕርድዱ ዘለዉ እዛ ሃገር ዘፍረየቶም ደቃ እዮም። ኣብቲ ከቢድ ዕዮ ሕጉሳት እዮም። ኤርትራ ኸኣ እዚ እዩ እምነታ። ከምቲ ትማሊ፣ ሎሚ እውን ብደቃ ክትሕበን። تمام، تابعناه شغل. هلو مسنا عباي، لكن بس عدد مقدرتنا درسنا، أدرسونا. ወአዴማ ኖስና ነፍስና እንደ ቀደርናስ እግል ንጥባጥ እንቀድርም። እግል ንሳዕዶም ተክምሰልሁመ እግል ሸዐብና እግል ደውለትና እግል ንክደም ሙስተዕዲን ንሕን። ጽርግያ ከምዚ ካልእ ነገር ኮይኑ ክጸንሕ ይኽእል እዩ፣ ደግዳግ ነይርዎ ካልእ ነገር። ንዕኡ ኣሪኻ እተን መካይን ብሰላም ክኸዳ ከለዋ፣ ገለ መለ ክትርኢ ከለኻ ብጣዕሚ ደስ ዝብለካ። ዋላ ንባዕልኻ ብመገሻ ክትመጽእ ከለኻ ኣብ ገዛኻ ዕረፍቲ ጸኒሕካ ገለ ክትሪኦ ከለኻ እዚ መገድስ ባዕልና ኢና ሰሪሕናዮ ገለ ትብል። እቲ ቢንቶታት ከም ዝሪኦ ዓበይቲ ቢንቶታት ተሰሪሑ ዘሎ፣ እዚ እውን በላ ብኔ እውን እንድሕር ሪኢኹሞ ኮንኩም ማለት እዩ። ሕጂ በዚ በቃ በቲ ትሪኦ ጥራይስ ትሕጎስ፣ በቃ ትሕበን። እዚ ትምህርቲ እዚ ኣብ ዓዲ ሃሎ ቀሲመዮ። 28 ዙርያ እየ። ኣብ ዓዲ ሃሎ ቀሲመዮ። ዳርጋ ዓመት፣ ዳርጋ ክልተ ዓመት ክኸውን ሰሪሐ ኣለኹ ማለት እዩ። እዚኣ ትሕዛ ኸኣ ዶዘር ትበሃል ማለት እዩ። እዚኣ ኣነ መጀመርያ መንግስቲ ኣብዚ ንዘብጽሓኒ ብሓቂ ዝሕጎስ። ሕጂ እዛ ማሽን እዚኣ ብጣዕሚ ዓባይ ክንሳ ኣነ ደይበ ከሽከርክራ ከለኹስ ብጣዕሚ እዩ ሓጎስ ዝስምዓኒ ማለት እዩ። ብጣዕሚ እየ ዝሕጎስ። 2016 አንበትናሁ፣ ዲብ አፈምቦል አንበትናሁ ለስልጠና አወል፣ ዲቡ ናይ ቲዮሪ ደረስና፣ እግል ሰነት ደረስናሁ ዲቡ ቲዮሪ ተማም እንደ ወዴና ደረስና፣ እስከ ናይ መካኒክ ደረስና፣ ናይ ቲዮሪ። ምኑ ሄኒ ዓዲ ሃለው መጣና፣ ምኑ ዓዲ ሃለው ዲቡ ሰለስ ወሬሕ ደረስና፣ ፕራክቲካል እንደ ንወዴ ወቲዮሪ ምሰ ወፈጅር እንደ እንደርስ፣ ክምሰሉ አትመምናሁ። አቁሁመ ሄኒ ፕሮጀክቲታት ዲቡ ፈጋርና፣ ፕሮጀክቲታት ወዛዕና፣ ዲብ ፕሮጀክቲታት ተማም እንደ ወዴናሁ፣ አጽሬናሁ እግላ ሞያና፣ እንሸቄ ህሌና እስክ አዴ፣ አዴ ሄኒ ምን ነፋሲት እስክ ደቀምሐረ ፕሮጀክት ዲቡ ሸቄ ህሌኮ ማለት። ሕጂ እቲ ኣብቲ ዝተምሃርናዮ ዳርጋ ኩሉ ብቲዮሪ ስለ ዝኾነ ኣብዚ ምስ መጻኻ ቁሩብ ፍልልይ ኣለዎ፣ ጸንሓካ እዩ ማለት እዩ። ግን ኣብዚ ምስ መጻኻ ኸኣ በቲ ዝወሃበካ መምርሒ ድዩ በቶም መምሃራንካ ዝተሓጋገዙኻ ኸኣ ጽቡቕ ስራሕ ስለ ትኸይድ ማለት እዩ፣ ደሓን እዩ፣ ብዙሕ ከቢድሲ ኣይኮነን ማለት እዩ። ከምሳል ልክዕ ከምሳል ህቶም ሸቆ ለዓለው ምን ነፍሶም ወለዓል ከማል እግና አድረሰውና ወእስክ አዴማ ለአደርሱና ህለው ተሓንቲሆም ኣለና ምስሎም ኣለና በለቱ። ካልእ ያኒ ተማም ንሰማማዕ ወልክዕ ከምሳል ሓታ ዓይለት ከማን ወላ ዲቡል ህሌና ከምሳል ሓታ ዓይለት ንትረ እንዲኮን ከምሳል ሓው ከምሳል ኣብ ወውልዱ ከምሳሉ ንትረ። ኣና ደ ልሸቀ ምስሉ ነፈር ዓብይቱ ላኪን ምስልየ ተማምቱ ከምሰል አቡየ ከማል ከምሰል እግልየ ለላሸቀኒ ኔገቢ ከምሰል አቡየ ከማል ይርእዩ ወህቱማ ከምሰል ወልዱ ልርእየኒ። ኩሉ ከምዚ ከም ኣቦና ከም ስድራ ኢና በቃ። ብሓፈሽስ ከም ስድራ ኮይና ኢና ንንቀሳቐስ ኣብዚ። ንሕሰብ ከምቲ ንወላዲ ንውሉዱ ዝገብረሉ ከምኡ እዮም ዝሓልዩልና። ንሕና ኸዓ ከምኡ ንዖም ከዓ ንእዘዞም። ዋላ ኣብቲ ተመክሮ እውን ዝበዝሕ ነገርስ ካብኦም ኢና ሰሪቕናዮ ንሕና። እቲ ተመክሮ ክንወሃብ ከሎ እዚ ናይ ማሽን ነገር ናይ ገለ መለ ንሕና ኩሉ ግዜ ካብ ዜሮ ኢኻ ትብገስ። ንሶም ምስ ተመክሮ ዝጸንሖም ገለን ብትምህርቲ ብኩሉ ምሉ ንሶም እዮም ኣቕሲሞምና። እዎ፣ ምውሃድ ሕጂ ደሓን እዩ። ብጣዕሚ ኢና ጽቡቕ ንወሃድ። ከም ኣቦታትና መጠን እቲ ኩሉ ሓሊፎም ኣብዚ ስለ ዘብጽሑና ንሶም ከኣ ብጣዕሚ እዮም ዝሓልዩልና ማለት እዩ። ከም ደቆም እንሻሎ ከም ውላዶም ከምዚ ኣብዚ ተረኺብና ዘይኮነስ ከም ውላዶምሲ ብጣዕሚ እዮም ዝሓልዩልና። ብጣዕሚ እዮም ከኣ ጽቡቕ ገይሮም እዮም ከኣ ዝምህሩና ማለት እዩ። ትማሊ ብኹናትን ብእገዳን ነዛ ሃገር ንምሕናቕን ንምንብርካኽን፣ ሓድነት ህዝባ ንምብታንን ታሪኻ ንምብራዝን ዝተኣልመ ውዲትን ዝተሰርሐ ተጻብኦታትን ሳላ መኸተን ጽንዓትን ህዝብን መንግስትን ኤርትራ ተሰጊሩ ኣሎ። ሎሚ እቲ ግዜ ምሳና ኣሎ። ብዕጽፊ ድማ ክንሰርሕ ኢና። ኣብ ሓድሽ መድረኽ ዘእቱ እዋን እዩ። እቲ ሓድሽ መድረኽ ንብሎ፣ ሰላም ሰፊኑ ብዝለዓለ ደረጃ ናብ ልምዓት እንግስግሰሉ እዋንን ሰዓትን እዩ ሕጂ። ትማሊ እቲ ግዜ ናትና ኣይነበረን፣ ሓጺሩ። ሕጂ ግን እቲ ግዜ ናትና እዩ። ናትና ካብ ኮነ እቲ ግዜ ኸኣ ንኹሉ እቲ ኣብዚ ስራሕ ተሰሊፉ ወይ ወፊሩ ዘሎ ሰብ ክሳብ ማዕረ ክንደይ እዩ ሓይሊ ወሲኹሉ፣ ክሳብ ማዕረ ክንደይ እዩ ቅልጡፍ ዝኾነ ለውጢ ኣብቲ ናይቲ ሒዝዎ ዘሎ ስራሕ ንኽመጽእ፣ ነዚ ኸኣ ኣብ ረብሓ ናይቲ ሕብረተሰብ፣ ኣብ ረብሓ ናይቲ ሃገር፣ ኣብ ረብሓ ናይ ገዛእ ርእሱ ክቕይሮ ይጎይ ምህላው እዚ ሓደ መረጋገጺ እዩ ማለት እዩ። ስለዚ ኣብ ግዜ ኢና ንዛረብ ዘለና። ሸባብ ኣንታ ውዑይ ዕድመ፣ ሸባብ ብልሑ ዘይጎደመ፣ ካልእ ዝለል ንኺድ ናብ ዕላማ፣ ወጊሑ እንድዩ ኮይኑ እንድዩ ዋዜማ።